ሰላም ስለ ዘብጻሕካና ነመስግነካ። ሃሌሉያ። ካብ ኩሉ ንገብሮ እግዚኣብሔር ኣቦ ንስኻ ጥራይ ክብሪ ክትወስድ ንጽሊ። ሃሌሉያ። ሓለፋ ኩሉ ተፍቅር። ሃሌሉያ። ሓለፋ ኩሉ ኢኻ ንዓና እግዚኣብሔር ኣቦ። ሃሌሉያ። ሃሌሉያ። ነቲ ዘይለዋወጥ ቃልካ፣ ነቲ ዘይለዋወጥ ፍቕርኻ እግዚኣብሔር ኣቦ ነመስግነካ። ሃሌሉያ። ሓለፋ ኩሉ። ሃሌሉያ። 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 ክብሪ ክትወስድ እግዚኣብሔር ንጽሊ። ሃሌሉያ። መንፈስ ቅዱስ ተመላለስ ኣብዚ ቦታ። ሃሌሉያ። ሓለፋ ኩሉ ትትግሃሉ ንቓልካ፣ ትትግሃሉ ንቓልካ፣ ከም ዝፍጸም እትገብሮ፣ እትገብሮ ኣምላኽ ኢኻ። ሓለፋ ኩሉ ትትግሃሉ ንቓልካ፣ ትትግሃሉ ንቓልካ፣ ከም ዝፍጸም እትገብሮ፣ እትገብሮ ኣምላኽ ኢኻ። ሓለፋ ኩሉ ትትግሃሉ ንቓልካ፣ ትትግሃሉ ንቓልካ፣ ከም ዝፍጸም እትገብሮ፣ እትገብሮ ኣምላኽ ኢኻ። ሃሌሉያ። ኣብ ቃሉ ጽኑዕ እዩ ኣምላኸይ፣ እዩ ኣምላኸይ። ኣይሰግርን ንዘለኣለም ኪዳናት ዩለይ። ኣብ ቃሉ ጽኑዕ እዩ ኣምላኸይ፣ እዩ ኣምላኸይ። ኣይሰግርን ንዘለኣለም ኪዳናት ዩለይ። ሓለፋ ኩሉ ትትግሃሉ ንቓልካ፣ ትትግሃሉ ንቓልካ፣ ከም ዝፍጸም እትገብሮ፣ እትገብሮ ኣምላኽ ኢኻ። ሓለፋ ኩሉ ትትግሃሉ ንቓልካ፣ ትትግሃሉ ንቓልካ፣ ከም ዝፍጸም እትገብሮ፣ እትገብሮ ኣምላኽ ኢኻ። ሃሌሉያ። ክብሪ ንጎይታ። ከመይ ኣለኹም? ከመይ ቀኒኹም? ኣብ ዘዘለኹሞ ስፍራ፣ ኣብ ዘዘለኹሞ እግዚኣብሔር ይባርኽኩም፣ ጸጉ የብዝሓልኩም። ጎይታ ፈቒዱ፣ ሎሚ ኸኣ እዛ መዓልቲ ኣብ ዕድሜና ወሲኹ ኣብ ኣጸድ እግዚኣብሔር ተረኺብና፣ ገሌና እውን ብመስመር ኦንላይን፣ ነቲ መንፈሳዊ በረኸት ክንካፈል ዕድል እግዚኣብሔር ስለ ዝሃበና ንኣምላኽና ኣዚና ነመስግኖ። ክብሪ ንእግዚኣብሔር ይኹን። ኣምላኽ እንተዘይዓደለካ፣ ኣምላኽ እንተዘይሃበካ፣ ባዕልኻ ሰሓሒብካ ተጣቢብካ እተምጽኦ ጉዳይ ኣይኮነን። ሕሬት ኣምላኽ፣ ጽዋዓ ኣምላኽ ካብ እግዚኣብሔር ስለ ዘሎና ጥራይ እዩ ነቲ ቃል ኣምላኽ ክንደልዮ፣ ንእግዚኣብሔር ክንደልዮ፣ ንጸጉኡ ክንደሊ ዝኾነልና እግዚኣብሔር ስለ ዝፈተወና፣ እግዚኣብሔር ጸጉኡ ስለ ዘብዝሓልና ጥራይ ከም ዝኾነ እዩ ንዓይ ዝርድኣኒ። ክብሪ ንኣምላኽ ይኹን። ብቐጻሊ፣ ግብሪ ሃዋርያት ኢና ነጽንዕ ዘለና። እቲ ቀዳማይ ክፋል ወዲና ሓያሎ ኮይኑ ኣሎ። ኣብዚ ካልኣይ ክፋል ግብሪ ሃዋርያት ካብ ንጅምር፣ ካብ ምዕራፍ 13 ጀሚርና ዛጊት ሽዱሽተ ምዕራፋት ርኢና ኣለና። ምዕራፍ 19 ኢና ዘለና። ኣብ ዝሓለፈ ብዛዕባ እቲ ሓይሊ ቃል ኣምላኽ፣ እቲ ቃል እግዚኣብሔር ከም ቃል ሰብ ከም ዘይኮነ፣ ካብ ቃል እቲ ኩሉ፣ ካብ ኣፍ እቲ ኩሉ ዝኽእል ኣምላኽ ዝወፀ ስለ ዝኾነ፣ ከም ናይ ሰብ ቃል ኮይኑ ከይዱ ንፋስ ዝወስዶ፣ ከንቱ ኣይከውንን እዩ። ፍረ ዘፍሪ እዩ፣ ሓይሊ ኣለዎ። ናይ ምልዋጥ ሓይሊ ኣለዎ፣ ናይ ምቕዳስ ሓይሊ ኣለዎ፣ ናይ ምፍጣር ሓይሊ ኣለዎ፣ ናይ ምድሓን ሓይሊ ኣለዎ ኢልና፣ ኣጸቢቕና ተዛሪብናሉ ኣሎና። ኣብ ጥቕሲ 20 ምስ በጽሐ እዩ፣ እቲ ቃል ጎይታ ድማ ብሓይሊ እናበርትዐን እናዓበየን ኣብታ ከተማ ኤፌሶንን ኣብ ብመላኣ እታ ንእሽተይ እስያ ትበሃል እናበርትዐ እናዓየየ፣ እቲ ቃል ኣምላኽ እናተዘርግሐ፣ እቲ ቃል ወንጌል ንብዙሓት ሰባት ካብ ምምላኽ ጣኦትን ካብ ከንቱ ናብራን እናድሓነ፣ ናይ ክርስቶስ ገንዘቡን ጥሪቱን ክኾኑ ብርሃን እናኾነ እናመርሖም፣ እቲ ብርሃን ወንጌል ኣብ ልቦም እናብረሀ፣ ካብ ሓጢኣቶም ተመሊሶም ነቲ ህያው ዝኾነ ወዲ ኣምላኽ የሱስ ክርስቶስ ኣብ ልቦም ስፍራ ሂቦም ተቐቢሎም ኣሚኖም ናይ ዘላለም ምድሓን ረኺቦም ናይ ዘላለም ህይወት እናረኸቡ ከም ዝኸዱ ኢና ርኢና ማለት እዩ። ድሕሪኡ እንታይ ከም ዝኾነ ቅዱስ ሉቃስ እቲ ዛንታ እናቐጸሎ ከዘንትወና ከሎ፣ ብምኽንያት እቲ ምዝርጋሕ ቃል ኣምላኽን ብዙሓት ንኣርጥሜስ እትበሃል ጣኦት፣ ኣንስተይቲ ጣኦት ዘምልኹ ዝነበሩ፣ ካልኦት እውን በብዓይነቶም ኣማልኽቲ እዮም ነይሮም። ዙስ ዝበሃል ኣምላኽ ዘምልኽዎ ነይርዎም፣ ናይ ኣፖሎ ኣምላኽ። በብዓይነቶም እቶም ግሪኻውያን ማእለያ ዘይብሎም ኣማልኽቲ ስለ ዝነበርዎም፣ ኣብዚ ኣብ እስያ ኸዓ ካብኡ ዝነቐለ፣ ካብ ግሪኻውያን ዝነቐለ፣ ኣብኡ እውን ዘምልኽዎም በበይኖም ዓይነት ጣኦታት ከም ዝነበሩ ኢና ንርኢ። እታ ከተማ ኤፌሶን ብምምላኽ ጣኦት ኣዝያ ተበላሽያ፣ ካብ ኣምላኽ ርሒቓ፣ ብጥንቁልናን ብኣስማተኛታትን ኣዝያ ዕልቕልቕ ኢላ፣ ካብ ኣምላኽ ዝጠፍአት ከተማ ወይ ካብ ኣምላኽ ዝጠፍአት ሃገር ከም ዝነበረት ኢና ንርኢ። ሃዋርያ ጳውሎስ ቅድሚ ኣብቲ ቦታ መጺኡ ብርሃን ወንጌል ምዝርግሑ። ስለዚ ብዙሓት ካብ ምምላኽ ጣኦት ወጺኦም ደድሕሪ ክርስቶስ ክስዕቡ ምስ ጀመሩ፣ ኣብታ ከተማ ዓቢ ዕግርግር ከም ዝኾነ እዩ ሉቃስ ዘዘንትወልና። ሓጺር ጸሎት ክንጽሊ ኢና እሞ፣ ካብ ጥቕሲ 21 ጀሚርና ክሳዕ ጥቕሲ 41 ዘሎ እቲ ታሪኽ ብሓደ ምእንቲ ክንሕዞ ከነንብቦ ኢና። ኣብ ዘዘለናዮ ንጸሊ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። በዛ ምሸት እዚኣ ኸኣ ምሳና ክትከውን፣ ንሕና በይንና ኸይንኸውን፣ እግዚኣብሔር ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም። ከምቲ ጨንፈር ካብ ጉንዲ እንተተፈልዩ ዘይፈሪ ዘይጠቅም ዝኸውን፣ ንስኻትኩም ከኣ ካባይ እንተተፈለኹም ከምኡ ኢኹም ኢልካና ኢኻ እሞ ኣይትፈለየና። ኣባኻ ኣጥብቐና፣ ኣባኻ ኣልግበና። እግዚኣብሔር፣ ኩሉ ንገብሮ ዘበለ፣ ኩሉ ንዛረቦ ዘበለ፣ ኩሉ ንሰምዖ ዘበለስ ኣባኻ ኮይንና ክንሰምዖ፣ ብኣኻ ክንሰምዖ፣ ካባኻ ክንመሃር ብስም ኢየሱስ ክርስቶስ ንጽሊ ኣሎና። ጎይታ ተዛረበና፣ ኣይትሕለፈና፣ ንቓልካ ኸኣ ግልሃልና፣ ግለጸልና፣ ክርድኣና እግዚኣብሔር፣ ኣብቲ ቃልካ ተሰዊሩ ዘሎ ምስጢር እግዚኣብሔር ክትገልጸልና ብስም ኢየሱስ ክርስቶስ ንጽሊ። እዛ ምሸት እዚኣ ብርኽቲ ምሸት ግበረልና፣ ናትካ ምሸት ትኹን። ጸሎትና ስለ ዝሰማዕካ ተመስገን፣ ብሽም ኢየሱስ ኣሜን። ኣብ ጥቕሲ 21፣ እዚ ነገር እዚ ምስ ተወድአ፣ ጳውሎስ ብመቅዶንያን ብኣካያን ሓሊፉ ናብ የሩሳሌም ክኸይድ ብመንፈስ ሓሰበ እሞ፣ ኣብኣ ምስ መጻእኩ እውን፣ ምስ በጻሕኩ እውን ንሮሜ ድማ ክሪኣ የድልየኒ በለ። ክልተ ካብቶም ደገፍቱ፣ ጢሞቴዎስን ኤራስጦስን፣ ናብ መቅዶንያ ሰደዶም። ንሱ ግና ኣብ እስያ ሓያለ ወርሓት ጸንሐ። በቲ ቅነቲ ብዛዕባ እዛ መገዲ እዚኣ ብዙሕ ዕግርግር ኮነ። ድሜጥሮስ ዝበሃል ሓደ ንኣርጤሜስ ዝኸውን መቕደስ ብሩር ዝሰርሕ ኣንጠረኛ፣ ነቶም ኣንጠረኛታት ብዙሕ የርብሖም ነበረ። እዚኣቶምን ነቶም ብዕዮኦም ዝሓብርዎምን ኣኪቡ ኸኣ ከምዚ በሎም፣ ኣቱም ሰባት፣ ጥቕምና ካብዚ ኣስራዚ ምዃኑ ትፈልጡ ኣለኹም። እዚ ጳውሎስ፣ እዞም ብኢድ ዝግበሩስ ኣማልኽቲ ኣይኮኑን እናበለ ኣብ ኤፌሶን ጥራይ ዘይኮነ፣ ዳርጋ ኣብ ኩላ እስያ ንብዙሓት ሰባት ከም ዘስድዐ፣ ከም ዘዐለወን ትርእዩን ትሰምዑን ኣለኹም። እታ ኹላ እስያን ብዘላ ዓለምን ዘምልኻኣ ዓባይ ኣርጤሜስ፣ መቕደሳ ከም ከንቱ ከይቁጸር፣ ክብረታ እውን ከይሰዓር እምበር፣ ስራሕና ከይነዓቕ ጥራይ ኣይኮንኩን ዘፍርሃና ኣይኮነን ዘፍርሃና ዘሎ። እዚ ምስ ሰምዑ ኩራ መልኦም እሞ ዓው ኢሎም ኣርጤሜስ ሰብ ኤፌሶን ዓባይ እያ እናበሉ ጨደሩ። ኣብታ ከተማ ድማ ዕግርግር ኮነ። ንጋይዮስን ኣርስጦርኮስን ሰብ መቄዶንያ ብጾት ጳውሎስን እናሰሓቡ ሓቢሮም ናብታ ስፍራ ጓይላ ጎየዩ። ጳውሎስ ኣብ ማእከል እቶም ህዝቢ ክኣቱ እንተደለየ ኸኣ እቶም ደቂ መዛሙርቲ ኸልከልዎ። ካብቶም ፈተውቱ ዝነበሩ ዓበይቲ እስያ ገሊኦም ከኣ ናብታ ስፍራ ጓይላ ኸይመጽእ ልኢኾም ለመንዎ። እቶም ኣኼባ ዝርግርግ ኢሎም ነበሩ እሞ ዝበዝሑ ብዛዕባ እንታይ ከም እተኣከቡ እኳ ኣይፈልጡን ነበሩ። ስለዚ ገሊኦም ከምዚ ገሊኦም እውን ከምቲ ኢሎም ይጭድሩ ነበሩ። ኣይሁድ ንእስክንድሮስ ንቕድሚት ገጾም ምስ ደፍእዎ ኸኣ እቲኣቶም ካብ ማእከል እቶም ሰባት ሰሓብዎ። እስክንድሮስ ከኣ ነቶም ህዝቢ ክምጉተሎም ደልዩ ብኢዱ ኣመልከተ። ኣይሁዳዊ ምዃኑ ምስ ፈለጡ ግና ናይ ሰብ ኤፌሶን ኣርጤሜስ ዓባይ እያ እናበሉ ኩላቶም ብሓደ ቃል ኮይኖም 2 ሰዓት ዝኣክል ጨደሩ። እቲ ናይታ ከተማ ጸሓፊ ነቶም ህዝቢ ኣህዲኡ በለ፣ ኣቱም ሰብ ኤፌሶን፣ ከተማ ኤፌሶን ነቲ መቕደስ እቲ ዓባይ ኣርጤሜስን ነቲ ካብ ሰማይ ዝወረደ ምስላን ከም እትሕሉ ዘይፈልጥ ሰብ እንታዋይ እዩ? እምበኣርሲ እዚ ኩሉ ዝበሃል ነገር ካብ ኮነ ክትሃድኡ ብታህዋኽ ሓደ ነገር ከይትገብሩ ይግብኣኩም እዩ። እዞም ሰባት እዚኣቶም መቕደስኩም ከይሰርቁ ንኣምላኽኩም እውን ከይጸርፉ ኢኹም ኣምጺእኩምዎም ዘለኹም። ድሜጥሮስን እቶም መሳርሕቱን ግና ገለ ነገር እንተለዎም መዓልቲ መጋባእያን ምስሌነታትን ኣለውዎም፣ ንሓድሕዶም ይካሰሱ። እዚ እተልዕልዎ ዘረባ ስለ ካልእ ነገር እንተኾይኑ ኸኣ ኣብቲ ስሩዕ ዋዕላ ይቑረጽ። በዚ ዕግርግር እዚ እንመልሶ ምኽንያት ስለ ዘይብልና በዚ ሎሚ ዝኾነ ታዕታዕ እኳ ከይንኽሰስ ንፈርህ ኣሎና። ከምዚ ኢሉ ነቲ ኣኼባ በተኖ ይብለና። ብምኽንያት እቲ ወንጌል ኣብታ ከተማ ዕግርግር ከም ዝኾነ ኢና ንርኢ ዘለና። ማሕበር ኣምላኽ ብብዙሕ ስደትን ጸበባን ከም ዝሓለፈት እዩ እቲ መጽሓፍ ግብረ ሃዋርያትን እቲ ታሪኽ ማሕበር ህያው ኣምላኽን ዘዘንትወልና። ጎይታናን መድሓኒናን ኢየሱስ ክርስቶስ ንማሕበሩ ብጨውን ብብርሃን ዓለምን ገይሩ መሲልዋ ኣሎ። ጨው ምድርን ብርሃን ዓለምን ኢሉ ነቶም ናቱ ሰዓብቱ ንደቂ መዛሙርቱ ነቶም ዝኽተልዎ ንስኻትኩም ጨው ምድሪ ኢኹም፣ ንስኻትኩም ብርሃን ዓለም ኢኹም ኢልዎም ኣሎ። ኣብ ወንጌል ማቴዎስ ምዕራፍ 5 ካብ ጥቕሲ 13 ጀሚርና ከነንብቦ፣ ንስኻትኩም ጨው ምድሪ ኢኹም፣ ጨው መቐረቱ እንተኸደኸ ብምንታይ ይምቅር? ብሰብ ክርገጽ ንግዳም ምድርባዩ እንተዘይኮይኑ እምበር ዝጠቅም የብሉን። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ ኢሉ ነቶም ሰዓብቱ ብጨውን ብብርሃንን ገይሩ መሲልዎም ኣሎ። ስለዚ ሰዓብቲ ኣምላኽ ዝኾኑ ብግልን ብሕብረትን ጨው ምድርን ብርሃን ዓለምን እዮም ከምቲ ጎይታ ዝበሎም። ጎይታናን መድሓኒናን ኢየሱስ ክርስቶስ ንማሕበሩ ብጨው ምድርን ብብርሃን ዓለምን ገይሩ ዝመሰለላ ምኽንያት ኣለዎ። እቲ ጨውን ብርሃንን ዝገብሮን ዝህቦን ጥቕምን እናሓሰበ እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንማሕበሩ ብጨውን ብብርሃንን ዝመሰላ። ጥቕሚ ጨውን ብርሃንን ድማ ኣባና ኣብ ኩሉና ስውር ኣይኮነን፣ ጉሁድ እዩ። ጥቕሚ ጨው ኣብቲ ቀደም ዘመን ይኹን ኣብዚ ሕጂ ዘለናዮ ዘመን እውን እንተኾነ ኣዝዩ ብዙሕ እዩ። ኣብቲ ቀደም ዘመን ጨው ቁስሊ ንኸይረክስን ርኽሰቱ እናዓበየን እናበድበደን ከይከይድ እሞ ጉድኣት ከየምጽእ ኢሎም ንምክልኻል ረኽሲ ይጥቀሙሉ ነበሩ። ካልእ ድማ ዝበላሸውን ዝምሽምሹን ነገራት ከይመሽመሹን ከይተበላሸውን ጥዕንኦም ሓልዮም ምእንቲ ክዕቀቡ ጨው ይጥቀሙ ነበሩ። ከምዚ ሕጂ ኣብዚ ዘለናዮ ዘመን መዝሓሊ ፍሪዘር ስለ ዘይነበረ፣ ጨው ንዝምሽምሹን ንዝበላሸውን ነገራት ንምዕቃብን ንነዊሕ ግዜ ከይተበላሸው መታን ክጸንሑ ይጥቀሙሉን ይገብርዎን ነበሩ፣ ይዕቅብ ነበረ። ካልእ ጥቕሚ ጨው ድማ መመቀርን ጣዕምን መኣዛን ንምሃብ የገልግል እዩ። ኣብቲ ምስላ ኣበው እውን ኣቦታት ክምስሉ ከለዉ ምስ ጥቕሚ ጨው ብምምስሳል ስነ ስርዓት ዘይብሉ ህዝቢ ጨው ከም ዘይብሉ ምግቢ ኢሎም መሲሎም ኣለዉ። ጥቕሚ ጨው ብዙሕ እዩ። ጥቕሚ ጨው መቐረት ይህብ። ጥቕሚ ጨው ካብ ምምሽማሽ ነገራት የድሕን። ጥቕሚ ጨው ካብ ረኽሲ ቁስሊ የድሕን እዩ። ስለዚ ጥቕሚ ጨው ኣብ ምምቃርን ምጥዓምን ምግቢ፣ ኣብ ምዕቃብ መሽሚሾም ዝበላሸዉ ነገራት፣ ንምክልኻል ረኽሲ ቁስልን ኣዝዩ ኣገዳስን ጠቓምን እዩ ዝነበረ ኣብቲ ቀደም ዘመን። ስለዚ ጎይታናን መድሓኒናን የሱስ ክርስቶስ ነቶም ሰዓብቱ "ንስኻትኩም ጨው ምድሪ ኢኹም" ክብሎም ከሎ፣ ነዚ ጥቕሚ ጨው እዚ እናሓሰበ እዩ ብጨው ምድሪ ነታ ማሕበሩ መሲልዋ። ነቶም ሳዕላዊ ምምሽማሽ ብሓጢኣት ምኽንያት ከይህሉ መዐቀቢ ዝዕቅቡ ኮይኖም ከም ጨው የገልግሉ እዮም። እቲ ጨው እቲ መቐረቶም እንተጠፍአ ግና ኢሉና ኣሎ፣ ዘይጠቕሙ እዮም ዝኾኑ። ብዘይ ክርስቶስ፣ ብዘይ ጸጋ፣ ብዘይ ለውጢ ህይወት ግና ከምቲ መቐረቱ ዝኸደ ጨው እሞ ዘይጠቅም ኣገልግሎት ዘይብሉ ዝኸውን፣ እቶም ኣመንቲ ኸኣ መቐረቶም እንተጥፊኦም፣ ጸጋ እንተጥፊኦም፣ ኣኻይዶም እንተዘይጸበቐ፣ ከምቲ ናይ ጎይታ ዝደልዮ እንተዘይኮነ፣ ከም ፍቓድ ኣምላኽ ዘይመላለሱ እንተኾይኖም፣ መቐረቶም የጥፍኡ፣ ጨውነቶም የጥፍኡ እዮም። እቶም ሰዓብቱ ዝኾኑ ከምቲ ጨው ዝገብሮ ገይሮም ነዛ ብሓጢኣት ትባላሾ ዘላ ዓለም ካብ ብሓጢኣት ምምሽማሽ ይከላኸሉላ እዮም። ከምኡ እዩ ዘዘክር ዘሎ ጎይታ። ብፍላይ ሕጂ ብዛዕባ ጥቕሚ ጨው ከነቕልበሉ ደልየዮ ዘለኹ ግና ኣብ ምፍዋስ ቁስሊ ዘለዎ ግደ ንዕኡ ክንርኢ እዩ። ጨው ኣብ ልዕሊ እቲ ዝቖሰለ ሰብ ምስ ገበርዎ፣ ነቲ ዝቖሰለ ሰብ ዝስምዖ ቃንዛን ስቓይን መሪር እዩ። ምንም እኳ ኣዝዩ መሪርን ዘሕምምን ቃንዛ ዝፈጥርን እንተኾነ፣ እቲ ጥቕሙ ስለ ዝዓዝዝ ግና ካብ ምጥቃም ጨው ኣየቋርጹን እዮም ዝነበሩ። እቲ ኣብ ቁስሊ ጨው እተገብረሉ፣ ኣብ ቁስሉ ጨው እተገብረሉ ሰብ ከኣ ካብቲ ቃንዝኡ እተላዕለ ዘርእዮ ግብሪ መልሲ ነድርን ሕርቃንን ብኽያትን እንጽርጽሮትን እዩ። ከምኡ ድማ ብምስላ ክዛረብ ከሎ ጎይታ ዝበሎ ኢና ንርእዮ ዘለና። ከምኡ ድማ ነታ ብሓጢኣት ቆሲላ ዘላ ዓለም ብኽፍኣታ እናቐጸለት ብሓጢኣታ ድማ እናመሽመሸት ምእንቲ ከይትኸይድ፣ ቤተ ክርስቲያንን እቶም ኣመንቲ ክርስቶስ ሰዓብቲ ኣምላኽ ዝኾኑ ከም ጨው ኮይኖም ርኽሰት ኣብ ዓለም ከይስዕርር፣ ሞራላዊ ርኽሰት ከይስዕርር ክከላኸሉን ክዓግቱን እዩ እግዚኣብሄር ኣብዚ ምድሪ ኣቐሚጥዎም ዘሎ። ቤተ ክርስቲያን ኣብ ምድሪ ዘላ ዓጋቲት ሓጢኣት ካብ ምምሽማሽ፣ ካብ ሞራላዊ ምምሽማሽ ክትከላኸል ጨው እያ፣ ጨው ምድሪ እያ። ጨው እያ ኣብዛ ምድሪ እዚኣ ክትከላኸል ንኽፉእ እያ ኣብዚ ዘላ። ኣብዚ በጺሕናዮ ዘለና ዘመን እታ ቤተ ክርስቲያን እውን ጨው ኣጥፊኣ ባዕላ ክትምሽምሽ ከላ፣ ንሓጢኣት ኣስተናጊዳ ሕጋዊ እናገበረት፣ ንሓጢኣት ከም ጥዑይ ደሓን እናበለት እናተቐበለት ትኸይድ ከም ዘላ ኣይንጠራጠርን ኢና። ግን በቲ ዲኖሚኔሽን በብቦትኡ ዘሎ ዘይኮነስ ጎይታ ዝፈልጦም፣ ንሱ ዝምስክረሎም፣ ንኣኣቶም ግና ምንም ዓለም ክትልውጦም ዘይትኽእል ነቲ ሓቂ ሒዞም ጨው ምድሪ ኮይኖም ብጽድቂ ዝግለጹ፣ ብጽድቂ ዝመላለሱ፣ ቅድስና ዝለበሱ፣ ነቲ ቃል ኣምላኽ ነቲ ቃል ሓቂ ዘየመሳምሱ፣ ከምቲ ዘለዎ ዝነግሩ፣ ከምቲ ዘለዎ ዝዛረብዎ፣ ኣብ ህይወቶም ከኣ ከምኡ ዝግለጽ ብኡ ዝነብሩ ኣለውዎ። ኣብ ምድሪ ጨው ምድሪ ዝኾኑ ባሮት ኣምላኽ ኣብ ዘዘመኑ ኣለዉ። ኣብዚ ዘመን እዚ እውን፣ ኣብዚ ክፉእ ዘመን እዚ እውን መዕገቲ ኮይኖም እቲ ሓጢኣት እናሳዕረረ፣ ከምቲ ናይ ሶዶምን ጎሞራን ገጹ ኣብኡ ከይበጽሕ፣ ብቓል ኣምላኽን ብጸሎትን ብመንፈስ ቅዱስ ሓይሊ እናተደገፉ፣ ጨው ምድሪ ኮይኖም ነቲ ሞራላዊ ውድቀት፣ እቲ ናይ ሞራል ዲኬይ እናመሽመሸት ብሓጢኣት ፈጺማ እተበላሸወት ከይትኸውን፣ ከምቲ ቅድሚ ማይ ኣይሂ ዝነበረ ኣብኡ ገጻ ከይትኣቱ፣ ጨው ምድሪ ኮይና ቤተ ክርስቲያን ተገልግል ኣላ። ጨው ምድሪ እያ። ሕጂ ጨው ምድሪ ኮይና ክትነብር ከላ፣ ልክዕ ከምቲ ኣብ ዝቖሰለ ጨው ምስ ተገብረ፣ እቲ ዝቖሰለ ቁስሊ ዘለዎ ሰብ እቲ ጨው ስለ ዘሕምሞ ዝንድር፣ ዝሳቐ፣ ዘንጸርጽር ድማ፣ ልክዕ ከምኡ ኸኣ ዓለም ነቲ ጨው ምስ ረኣየቶ፣ በቲ ጨው ክትፍወስ ዝግብኣ እሞ ነቲ ጨው ከተኽብሮን ነቲ ጨው ድማ ክትጥቀመሉን ዝግብኣ፣ ልክዕ ከምቲ ኣብቲ ቁስሊ ምስ ተገብረ ዝንድር፣ ዓለም ከኣ ኣብ ልዕሊ እቶም ጨው ዝኾኑ ውሉድ ኣምላኽ ትንድር እያ። ነቲ ነድራን ሕርቃናን ድማ ኣብ ልዕሊ እቶም ብጽድቂ ዝመላለሱን ጨው ዓለም፣ ጨው ምድሪ ዝኾኑን ሰዓብቲ ክርስቶስ እያ ተውርዶ፣ መከራ ተውርደሎም። ስደትን መከራን ማእሰርትን ስቓይን ሞትን ኣብ ልዕሊ እቶም ከም ጨው ምድሪ ኮይኖም ካብ ሓጢኣት ምእንቲ ከይትምሽምሽ ዝዕቅብዋ ሰዓብቲ ክርስቶስ መከራ ኣውሪዳን ተውርድን ኣላ። ኣይትቕበሎን እያ። ይሕማ እዩ። እቲ ናይ ሞራል ዲኬይ ክትከይድ ከላ፣ በቲ ውድቀት ክትከይድ ስለ ዘብህጋ፣ እቲ ሓጢኣት ስለ ዝጥዕማ፣ ኣብቲ ሓጢኣት ክትከይድ ስለ ትደሊ፣ ንሳቶም ከኣ ጌጋ እዩ፣ ከምኡ ኣይኮነን፣ እቲ ሞራላዊ ውድቀት እዚ እዩ፣ ተመለሲ፣ ተነስሒ ዓለም ኢሎም፣ ተነስሑን ተመለሱን ኢሎም ስለ ዝዛረቡ፣ ነቲ ውድቀታን ነቲ ምምሽማሻን ከኣ ስለ ዝቐልዕዎ፣ ኣንቲ ዓለም ከምዚ ኢኺ፣ ካብ እግዚኣብሔር ርሒቕኪ ኣብ ሞትን ጥፍኣትን ኢኺ ዘለኺ፣ ኣበሳኺ በዚሑ፣ ኣንጻር እግዚኣብሔር ትኸዲ ኣለኺ፣ እግዚኣብሔር ክፈርደኪ ኢሎም ክዛረቡ ከለዉ፣ ነቲ ወንጌል ክነግርዎ ከለዉ፣ ዓለም ከኣ ሰመርመር ይብላ። ከምቲ ጨው ኣብ ቁስሊ ምስ ኮነ ነቲ ሰብ ሰመርመር ዝብሎ ሰመርመር ይብላ እሞ፣ ኣንጻር እቶም ብጽድቂ ዝመላለሱ ጨው ምድሪ ኮይኖም ከመቅርዋ ዝቃለሱ፣ ጎይታ ኣብ ምድሪ ዝዘርኦም ንሳቶም ከኣ፣ ንዓኣቶም ከኣ ብመከራ ክሓልፉ ትገብሮም እያ። ልክዕ እውን ካልእ ጎይታናን መድሓኒናን የሱስ ክርስቶስ ንቤተ ክርስቲያን ዝሃባ ምሳሌት ከኣ ብርሃን ዓለም እዩ። ንስኻትኩም ጨው ምድሪ ኢኹም፣ ንስኻትኩም ብርሃን ዓለም ኢኹም ኢሉ ኣሎ። ልክዕ ከምቲ ብርሃን በሪሁ ነቲ ኣብ ጸልማት እተሓብአ ናብ ጋህዲ ዘውፅእ፣ ማሕበር ኣምላኽ ድማ ብርሃን ዓለም ኮይና፣ ነቲ ዓለም ኣብ ጸልማት ተኸዊላ ትገብሮ ክፉእ መጋብራ ትቐልዖን ንንስሓ ድማ ንዓለም ትጽውዓን ኣላ። ዓለም ግና ኣብ ክንዲ በቲ ክፉእ ግብራ ሓፊራ፣ ተጣዒሳ፣ ጉህያ ብንስሓ ናብ ክርስቶስ ትምለስሲ፣ ነቲ ክፉእ ግብራን ሕፍረታን ክትክውል ኢላ፣ ነታ ብርሃን ዓለም ዝኾነት ማሕበሩ፣ ማሕበር ክርስቶስ ከተጥፍኣን ከተጸልምታን ብርሃና ከተጸልምት እዚ ዘይበሃል ዘይተኣደነ መከራን ስደትን ሞትን ኣብ ልዕሊ እቶም ቅዱሳን ተውርድ ኣላ። የሱስ ክርስቶስ እውን ልክዕ ከምኡ ከምቲ ብርሃን ዓለም ኮይኑ ኣብዛ ምድሪ ጎይታና የሱስ ክርስቶስ ምስ ተገልጸ ዓለም ጸልኣቶ። እቲ ብርሃኑ ግብራ ክቐልዓ፣ ግብራ ቀልዓ እያ፣ ብርሃን ኢሉ ግብራ ክቐልዖ ምስ ጀመረ፣ እቲ ክፍኣታ ክቐልዖ ምስ ጀመረ ነቲ ብርሃን ጸልኣቶ። ተሓቢኣ ኣብቲ ክፍኣታ ክትነብር ደለየት። ነቲ ብርሃን ዓለም ዝኾነ ጎይታ ንዕኡ ኸኣ ጸልኣቶ። ከተጥፍኦ ተመነየት። ሕፍረታ እናተቐልዐ፣ ነውራ እናተቐልዐ፣ ግልጽ እናበለ ብቲ ብርሃን ክመጽእ ከሎ፣ እቲ ጸልማት፣ ኣብ ጸልማት ትገብሮ ግብራ እናወጸ ብቅድሚት እናተራእያ፣ ብውሽጣ ብሕልናኣ ወቐሳን ርትዕን ኣብቲ ውሽጣ ስለ ዝመጻ፣ ነቲ ወቐሳን ነቲ ርትዕን ነቲ ጊልቲ ፊሊንግ ንዕኡ ከተደዓዕስ ኢላስ ነቲ ብርሃን ኮይኑ ዝመጸ ጎይታ ከተጸልምቶ ብርሃኑ ተላዕለቶ፣ ኣሳደደቶ፣ ኣጸረፈቶ፣ ኣዋረደቶ፣ ኣብ መወዳእታ ኸኣ ቀተለቶ። ሕጂ ድማ ኣብዚ ዘመን እዚ ነቶም ሰዓብቱ ዝኾኑ ብርሃን ዓለም፣ ኣገልገልቱ፣ ደቁ ውሉድ ኣምላኽ ዝኾኑ ሰዓብቲ ኣምላኽ ዝኾኑ ድማ ከምቲ ኣብቲ ብርሃን ዓለም ዝኾነ ጎይታ ዝገበረቶ ግብራ ኣብ ልዕሊኦም ትደግሞ ኣላ። ማለት ነቲ ብርሃን ማሕበር ህያው ኣምላኽ ከተጸልምቶ ኢላ ኣብ ልዕሊ እቶም ብርሃን ዓለም ዝኾኑ ሰበኽቲ ጽድቅን ውሉድ ኣምላኽን ዘይተኣደነ ስደትን መከራን ጸበባን ማእሰርትን ሞትን ኣውሪዳን ተውርድን ኣላ። ካብታ ማሕበር ህያው ኣምላኽ እተወልደትላ ቀዳመይቲ መዓልቲ፣ መዓልቲ በዓል 50 ኣትሒዛ፣ ክሳዕ እዛ እዋን እዚኣ ማሕበር ህያው ኣምላኽ ኣብ ስደትን ማእሰርትን መከራን ሞትን እያ ዘላ። ቅድም ገና ብግስ ከይበለት ከላ እታ ማሕበር ኣብ የሩሳሌም በቶም መራሕቲ ሃይማኖት ዝኾኑ ኣይሁዳውያን ማሕበር ኣምላኽ ተሰደት፣ ስደት ገጠማ። በቶም ጸላእቲ ክርስቶስ ዝኾኑ ኣይሁድ መከራ ተቐበለት። ኣብ ግብረ ሃዋርያት ምዕራፍ 1 ካብ ጥቕሲ 1 ስጋዕ 31፣ ግብረ ሃዋርያት ምዕራፍ 5 ካብ ጥቕሲ 17 ክሳዕ 42፣ ግብረ ሃዋርያት ምዕራፍ 6 ካብ ጥቕሲ 9 ስጋዕ 15፣ ግብረ ሃዋርያት 8 ካብ 1 ስጋዕ 4 ኣብኡ ተዘርዚሩ ተጻሒፉልና ኣሎ። ንቤተ ክርስቲያን እታ ቦኽሪ ማሕበር ኣብ የሩሳሌም ዘጋጠማ እታ ብርሃን ዓለም ጨው ምድሪ ዝኾነት ስደትን መከራን ኣብኡ ተጻሒፉልና ኣሎ። ኣብ ግብረ ሃዋርያት 13 ካብ 44 ስጋዕ 52 ድማ ድሓር ወሲኹ ቀጺሉ ኣብ ኣንጾኪያ በቶም ቅንኢ ዝሓዞም ኣይሁዳውያን ኣህዛብ፣ ኣይሁዳውያንን ኣህዛብን ስደትን መከራን ጸገበት። ቀጺላ ድማ ኣብ ልስጥራ ዝተባህለ ኣይሁድ ምስቶም ህዝቢ እታ ከተማ ተሓባቢሮም ንጳውሎስ ብዳርባ እምኒ ፈጽፊጾም ዳርጋ ምዉት ገይሮም ደርበይዎ። ግብረ ሃዋርያት ምዕራፍ 14 ካብ ጥቕሲ 8 ስጋዕ 19። ቀጺሉ ኣብ ፊልጲ ተባህለ፣ ኣብ መሴዶንያ ማለት እዩ፣ ብኣጋንንቲ እተታሕዙ ሰባት ብዘሰቅቕ መገዲ ነቶም ሃዋርያት ኣብ ቤት ማእሰርቲ ኣሰርዎምን ኣሳቐይዎምን። ካብታ ከተምኦም ከኣ ሰጎግዎም። ግብረ ሃዋርያት ምዕራፍ 16 ካብ ጥቕሲ 16 ክሳዕ 40። ብድሕሪኡ ድማ ኣብ ተሰሎንቄ ኣይሁድ ብቕንኢ ተለዓዒሎም ምስቶም ኣብ ዕዳጋ ዝነበሩ እኩያት ሰባትን ከንቱታትን ነታ ከተማ ሓዲጎም ክሳዕ ዝሃድሙ ሃዋርያት ኣጽበቡሎምን ኣጨነቕዎምን። ኣብ ግብረ ሃዋርያት ምዕራፍ 17 ካብ 1 ክሳዕ 9። ኣብ ኣቴንስ ከኣ ሃዋርያ ጳውሎስ ምስ በጽሐ፣ ኣብታ ከተማ ከኣ ክሳዕ ኣዝዩ ተናዕቀ። ጳውሎስ ዓጃው ተባህለ። ክሰምዕዎ ይደልዩ እሞ ክኣምንዎ ዘይደልዩ፣ እንታይ ዓጀውጀው እዩ እዚ እናበሉ የላግጽሉ ከም ዝነበሩ፣ ኣብቲ ቦታ ከኣ ስፍራ ስኢኑ ሃዋርያ ጳውሎስ ዓቕሉ ጸቢብዎ ኣቴንስ ሓዲጉ ናብ ቆሮንቶስ ተሰደ። ግብረ ሃዋርያት ምዕራፍ 17 ካብ 16 ክሳዕ 34። ኣብ ቆሮንቶስ ምስ ከደ ድማ እቶም ኣይሁድ ኣብ ቅድሚ ቤት ፍርዲ ሮማውያን ከሲሶም ኣቕረብዎ። ኮታ ኣብ ኩሉ ቦታ እቶም ኣገልገልቲ ወንጌል ብብዙሕ ጸርፍን ውርደትን ስደትን ሞትን እዮም ዝሓልፉ ዝነበሩ። ግብረ ሃዋርያት ምዕራፍ 18 ካብ 5 ክሳዕ 17። ብሓፈሻ እታ ማሕበር ኣምላኽ ከም ጨው ምድርን ብርሃን ዓለምን ኮይና ኣብ ተገልጸትሉ ዘበለ ኩሉ፣ ማለት ብትብዓት ወንጌል ኣብ ዝነገረትሉ፣ ብሰናይ ግብሪ ኣብ እተገለጸትሉ ዘበለ ኩሉ፣ ኣብ ኩሉ ቦታን ኣብ ኩሉ እዋንን እዚ ዘይበሃልን ዘይተኣደነን ተቃውሞን ጽልእን ስደትን መከራን ሞትን ገጢምዋ እዩ፣ ይገጥማ እውን ኣሎ። ምስናይ እዚ ኩሉ ገድሊ ግና እታ ማሕበር ክርስቶስ ሓሳብ ኣምላኽ ስለ ዝኾነት፣ ብሓይሊ ኣምላኽን ብጸጋ ኣምላኽን እናተሓገዘት፣ እናፈረዐትን እናዓበየትን እናጠሓሰትን ወለዶታት ሰጊራ ካብ ወለዶ ናብ ወለዶ እናቐጸለት ኣብዛ ሕጂ በጺሕናያ ዘለና በጺሓ ኣላ። ጽድቂ ዝገብሩ፣ ብጎይታ ዝጸደቑ ኣብዛ ክፍልቲ ምድሪ እዚኣ ብቁጽሪ ብዙሓት ኣለዉ። ኣብ ኩሉ፣ ኣብ ምብራቕ፣ ኣብ ምዕራብ፣ ኣብ ሰሜን፣ ኣብ ደቡብ፣ ኣብ ሚድል ኢስት፣ ኣብ ኩሉ ቦታ ጨው ምድሪ ዝኾኑን ብርሃን ዓለም ዝኾኑን ወለዶታት ሰጊራ ሕጂ እውን ቤተ ክርስቲያን እታ ማሕበር ኣምላኽ ኣላ። ኣላ። ዝተበላሸው፣ ነቲ መገዲ ጽድቂ ዝሓደጉ፣ ነቲ ቃል ኣምላኽ ክልውጥዎ ዝፍትኑ ኣለዉ። ግናኸ እታ ሓቀኛ ናይ ጎይታ ማሕበር፣ እቶም ናይ ሓቂ ሰዓብቲ ጎይታ ግን ኣይጠፍኡን እዮም። ኣለዉ። ብርሃኖም እናበርሀ፣ እቲ ከም ጨው ዘመቅርዎ መቐሬቶምን መኣዛኦምን እናተገልጸ፣ መኣዛ ክርስቶስ እናጨነው፣ መኣዛ ክርስቶስ እናንፈሱ፣ ብርሃን ጎይታ ኮይኖም እናበርሁ፣ ካብ ጻት ናብ ጻት፣ ካብ ምዕራብ ናብ ምብራቕ፣ ካብ ሰሜን ናብ ደቡብ፣ ኣብ ብዘላ ምድሪ ተዘሪኦም ንኣምላኽ የኽብሩ፣ ንኣምላኽ የገልግሉ። ነዛ ዓለም እዚኣ ኸኣ ካብ ሞራል ዲኬይ፣ ካብ ሞራላዊ ምምሽማሽ፣ ካብ ብሓጢኣት ምምሽማሽ ዓቂቦማ ኣለዉ። እቲ ምምሽማሻ ሓደ ግዜ እናኸፍአ፣ እናገደደ፣ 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 ነቶም ሰበኽቲ ጽድቂ ዝኾኑ ድማ እናጸልኣቶም፣ እናጸልኣቶም፣ እናሳደደቶም፣ ነቶም ጻድቃን ጸበባ፣ ነቶም ሓጥኣን ከኣ ራህዋ ዝኾነሉ ኣብ ቅድሜና ከም ዘሎ መጽሓፍ ቅዱስ ይነግረና እዩ። ኣብቲ ናይ መወዳእታ ጠርዙ እቲ ክፍኣት ከም ዝበጽሕ፣ ዓለም ኣዝያ ከም ትበላሾ፣ ኮራፕትድ ከም ትኸውን፣ ድሕሪኡ ኸኣ እቲ ብርሃን ዓለም ዝኾነ ክፈርዳ ካብ ሰማይ ከም ዝግለጽ መጽሓፍ ቅዱስ ይነግረና እዩ። ኣብዚ እዋን እዚ ግን ቤተ ክርስቲያን ዓቃቢት ጽድቂ ኮይና ንሓጢኣት ኣንጻሩ እናተዛረበት፣ ንጸልማት ኣንጻሩ እናበርሀት ተገልግል ኣላ። ልክዕ ኣብቲ ግዜ እቲ ዝበጺሕናዮ ዘለና ሕጂ ክፍሊ ግብረ ሃዋርያት ተመሊስና ክንሪኦ ከለና፣ ኣብ ከተማ ኤፌሶን እቶም ኣንጠረኛታት፣ እቶም ሰራሕትን ሸየጥትን ጣኦት ኣርጤሜስ ንሃዋርያ ጳውሎስን ነታ ማሕበር ኣምላኽን ብኸቢድ ጽልኢ እዮም ተለዓዒሎም። ብርሃን ኣብታ ከተማ ስለ ዝተደርጉሐ፣ ብርሃን ናይ ወንጌል ኣብ ከተማ ኤፌሶን፣ ኣብ ከተማ ኤፌሶን ዝጀመረ ዳርጋ ኣብ ኩላታ እስያ፣ ንእሽተይ እስያ ትበሃል፣ ብሓይሊ እናበርትዐን እናተዘርግሐን ዝኸደ ብርሃን ወንጌል፣ ብዙሓት ካብ ብርኮም ካብ ንጣኦት ንኣምላኽ፣ ነቲ ሕያው ኣምላኽ ብርኮም ክህቡ ምስ ጀመሩ፣ እቲ ጽድቂ ብታ ምድሪ ክወርስ ምስ ጀመረ፣ ከምቲ ኩሉ ግዜ እቲ ብርሃን ዘዕገርገሮም ሰባት፣ እቲ ብርሃን ዝጸልእዎ፣ ብክፉእ ግብሮም ክቕጽሉ ዝደልዩ ክፉኣት ሰባት ግና ኣንጻር እቲ ጽድቂ ኣብ ኤፌሶን ተላዕሉ። በዓል ዲሜጥሮስ ተላዕሉ። መሳርሕቱ ተላዕሉ። ኩሎም ሰራሕቲ ጣኦት ተላዕሉ፣ ኣንጠረኛታት ተላዕሉ። እቶም ንኣርጠሜስ፣ ነታ ጣኦት፣ ኣንስተይቲ ጣኦት፣ ፍርቂ ነብሳ ሰብ፣ ፍርቂ ነብሳ ዓሳ ዝኾነት ናይ ምፍራይ ኣምላኽ ተባሂላ ትጽዋዕ ዝነበረት፣ ኣብ ኩሉ ኤውሮጳን ኣብ ኩሉ እስያን ከኣ ገዚኣ ዝነበረት ጣኦት ኣምላኽ፣ ኣንጻር ብርሃን እግዚኣብሔር እናመጸ ነቲ ጸልማት እናገፈፎ፣ እናገፈፎ፣ እናገፈፎ ስለ ዝኸደ፣ ሕጂ እቶም ኣብ ጸልማት ዘለዉ፣ ከምቲ ክንብሎ ዝጸናሕና፣ ነቲ ብርሃን ከጥፍእዎ ተላዕሉ። ቅዱስ ሉቃስ ቅድሚ እቲ ኣብ ኤፌሶን እተላዕለ ዕግርግርን ስደትን ምዝንታው ግና፣ ማለት ነቲ ዝጀመሮ ዛንታ ብዛዕባ እቲ ዕግርግር ኣወንዚፉ ወይ ንጎኒ ሓዲጉ፣ ብዛዕባ እቲ ውጥንን መደብን ጉዕዞ ሃዋርያ ጳውሎስ እዩ ከዘንቱ ዝጀመረ። ሃዋርያ ጳውሎስ እቲ ን3 ዓመት ኣብ ኤፌሶን ዘገልገሎ ኣገልግሎቱ ኣቋሪጹ፣ ናብ ካልእ ገጹ ክኸይድ ከም ዝመደበ ሉቃስ ኣብዚ ጽሑፍ ኣፍሊጡና ኣሎ። እቲ መደብ ኣገልግሎት ሃዋርያ ጳውሎስ ካብ ኤፌሶን ወጺኡ ናበይ ክኸይድን እንታይ ክገብር ከም ዝደለየን ቅዱስ ሉቃስ ከዘንትወልና ከሎ፣ ብጥቕሲ 21፣ እዚ ነገር እዚ ምስ ተወድአ፣ ጳውሎስ ብመቄዶንያን ብኣካያን ሓሊፉ ናብ የሩሳሌም ክኸይድ ብመንፈስ ሓሰበ ኢሉ የፍልጠና። ኣብዚ ጥቕሲ እዚ ቅርብ ኢልና ምስ ረኣናዮ፣ እዚ ጥቕሲ እዚ እንታይ ዝብል ጽሑፍ ንረክብ? እዚ ነገር እዚ ምስ ተወድአ ዝብል ሓረግ ኣሎ። እዚ ሓረግ እዚ ድማ ነቲ ክሳዕ እታ ግዜ እቲኣ ኣብ ከተማ ኤፌሶን ጳውሎስ ዘገልገሎ ኣገልግሎት ዝገልጽ ሓረግ እዩ። እዚ ነገር እዚ ምስ ተወድአ ክብል ከሎ፣ ካብ መጀመርያ ኣትሒዝና ከነዘንትዎ ዝጸናሕና፣ ካብ ጥቕሲ 1 ጀሚርና ስጋዕ ጥቕሲ 20 ዘሎ ከነዘንትዎ ዝጸናሕና፣ ሃዋርያ ጳውሎስ ኣብ ኤፌሶን ዝገበሮ ግብሩ ወንጌል፣ መጀመርያ ነቶም 12 ደቂ መዛሙርቲ ዮሃንስ ዝነበሩ ወንጌል መስኪሩ፣ ብማይ ኣጠሚቑ፣ ብመንፈስ ቅዱስ ክምልኡ ጸልዩሎም ከይዱ፣ ኣብ ቤት መቕደስ ከይዱ ድማ ወንጌል እናነገሮም፣ እናነገሮም፣ እናነገሮም ምእማን ኣብዮም ልቦም እናተረረ ምስ ከደ፣ ካብኡ ወጺኡ ኣብ ጤራኖስ ዝተባህለ ቤት ትምህርቲ ጤራኖስ ዝበሃል ወሲዱ ነቶም 12 ብጸጋን ብእምነትን ክዓብዩ እናመሃረ፣ እናመሃረ ከም ዘዕበዮም፣ ደሓር እናቐጸለ ኣብቲ ከተማ ኤፌሶን ከኣ ኣገልግሎቱ ክቕጽል ከሎ፣ ብዙሓት ሰባት ካብ ኣጋንንቲ ክገላገሉ፣ ክሓውዩ፣ ትእምርትን ተኣምራትን ከም ዝኾነ ነቲ ወንጌል ዘሰንዮ ዓበይቲ ተኣምራት ክፍጸም ምስ ጀመረ፣ መሃረምያ ናይ ጳውሎስ ወሲዶም እውን ኣብ ልዕሊ ሕሙማት ከንብርዎ ከለዉ፣ እቶም ሕሙማት ይሓውዩ፣ ኣጋንንቲ ከኣ ይወጹ። እዚ ኩሉ ተኣምራት ምስ ኮነ፣ ዓቢ ሪቫይቫል ኣብ ከተማ ኤፌሶን ከም ዝኾነ ግልብጥ ኢሎም ብዙሓት ሰባት ነቲ ወንጌል ከም ዝሰዓብዎን ከም ተቐበልዎን ከዘንትወልና ጸኒሑ ኣሎ። ቀጺሉ እውን ሽዑ ብዙሕ ሪቫይቫል ስለ ዝኾነ፣ እቶም ኣብቲ ዓዲ ዝነበሩ ኩሎም ጠንቆልቲ ተኣኪቦም ንጎይታ ከም ተቐበሉ፣ ነቲ ዝጥቀሙሉ ዝነበሩ ናይ ጥንቁልና መጻሕፍቲ ኣኪቦም ከኣ ብሓዊ እንዲዶም ንሰይጣንን ንኹሉ ነገራቱን ምስዓብ ሓዲጎም፣ ሕጂ ንጎይታ ክንስዕብ ኢና ኢሎም ከም ዝወሰኑ፣ እቲ ዘንደድዎ መጽሓፍቲ 50,000 ሲልቨር ፒስስ፣ ፒስስ ኦፍ ሲልቨር ከም ዝነበረ ኣዝዩ ዘገርም፣ ብሚልዮናት ዝቑጸር ዝዋግኡ መጽሓፍቲ ንጥንቁልና ኣብኡ ከም ዘንደዱ እሞ፣ እታ ከተማ ኤፌሶን ብምልእታ ብወንጌል ከም ዘንደቕደቐት፣ ካብ ኤፌሶን ሓሊፉ ኸኣ ዳርጋ ናብ ብዘላ እስያ፣ እተን ሸውዓተ ማሕበራት ዝነበርኦ ክሳዕ ኣብኡ ከም ዝበጽሐ እቲ ወንጌል ርኢናዮ ኔርና ማለት። ስለዚ ካብ ጥቕሲ 1 ጀሚሩ ስጋዕ ጥቕሲ 20 ከንብብ ክነግረና ዝጸንሐ ዛንታ እዩ። ንዕኡ ክድምድሞ ከሎ ብጥቕሲ 21 እዚ ነገርዚ ምስ ተወድአ ይብለና። ኣብዚኣ ደው ኣቢሉ እቲ ቃል ኣምላኽ ብሓይሊ ከም ተዘርግሐ ነጊሩ፣ ብድሕሪኡ ግን ሃዋርያ ጳውሎስ እንታይ ክገብር ከም ዝኾነ ናብቲ ዝቕጽል ዕላማ ናይ ሃዋርያ ጳውሎስ እዩ ዘሰጋግረና ዘሎ። ስለዚ እዚ ነገር እዚ ምስ ተወድአ ኢልዎ ዘሎ ነቲ ካብ ጥቕሲ 1 ስጋዕ ጥቕሲ 20 ዘሎ ታሪኽ ዘካተተ ምዃኑ ንሓዞ። እቲ ኣብ ኤፌሶን፣ ኣብ ከተማ ኤፌሶን ብኣገልግሎት ሃዋርያ ጳውሎስ ዝኾነን ዝተገብረን ከዘንቱ ጸኒሑ፣ ሕጂ ግና እቲ ኣገልግሎት ጳውሎስ ኣብ ኤፌሶን ተዛዚሙ ናብ ካልእ ኣገልግሎቱ ይሰግር ከም ዘሎ እዩ ዘፍልጠና። ቃል ኣምላኽ ከም ዝነግረና ሓደ ሰብ ጽዋዓ ሃዋርያነት እንተ ኣለዎ፣ ኣብ ሓደ ቦታ ተሓጺሩ ዘገልግል ሰብ ኣይኮነን። ሃዋርያ ክበሃል ከሎ ኣብ ሓንቲ ቦታ ዝቕመጥ ኣይኮነን። ሃዋርያ ክበሃል ከሎ ተንቀሳቓሲ ኣገልጋሊ እዩ። እቶም ሓሙሽተ ህያባት ኣብ መጽሓፍ ቅዱስ ተጻሒፎም ዘለዉ ሓሙሽተ ኦፊስስ ዝበሃሉ ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መምሃራን ዝበሃሉ ሓሙሽተ ውህበት ጸጋ ኣገልግሎት ዘለዎም ሰባት ንማሕበር ከም ተዋህቡ ቃል እግዚኣብሔር ይነግረና እዩ። እቶም ሰለስተ ተንቀሳቐስቲ ኣገልገልቲ እዮም። እቶም ክልተ ግና ቀወምቲ ኣገልገልቲ እዮም። ብፍላይ እቲ ሓደ ቀዋሚ ኣገልጋሊ ኣብ ሓደ ቦታ ተሓጺሩ ዘገልግል እዩ። እቶም ሰለስተ ቀዳሞት ሃዋርያትን ነቢያትን ወንጌላውያንን እናተንቀሳቐሱ ዘገልግሉ ኣገልገልቲ እዮም። እቶም ጓሶት ኢልዎም ዘሎ ግን እቶም ጓሶት ምስተን ኣባጊዕ ኮፍ ኢሎም ነተን ኣባጊዕ ዝጓስዩ፣ እናመሃሩ ዘዕብዩ፣ ዘጸናንዑ፣ ዘበርትዑ፣ ዘጽንዑ፣ ካብትን ናብትን ዘይብሉ ኣብ ሓንቲ ቦታ ኣብ ሓንቲ ሰበኻ ማሕበር ተሓጺሮም ዘገልግሉ ኣገልገልቲ እዮም። እቶም መምሃራን ከኣ ኣብ ሓንቲ ማሕበር ኮፍ ይብሉ እዮም ከም ኣድላይነቱ። ግና ናይ እምነት ጸገም፣ ናይ ትምህርቲ ጸገም ክህሉ ከሎ፣ ነቲ ትምህርቲ ምብራህ ከድልዮ ከሎ፣ እቶም መምሃራን ኣብ ሓደ ቦታ ዘይኮነ ኣብ ዝተፈላለየ ቦታ እናኸዱ ኣብኡ ኮፍ ኢሎም ነቲ ትምህርቲ እናመሃሩ ነገራት ከቕንዑ እተዋሃቡና ኣገልገልቲ እዮም። ስለዚ ሃዋርያ ጳውሎስ ሃዋርያ ስለ ዝኾነ ኣገልግሎቱ እናተንቀሳቐሰ ካብ ሓደ ቦታ ናብ ሓደ ቦታ፣ ካብ ሓደ ቦታ ናብ ሓደ ቦታ እናኸደ ኣብ ሓደ ቦዱ ዝኾነ ወንጌል ዘይተነግሮ ኣምልኾ ጣዖት ዝካየደሉ ቦታ ኣብኡ ጥሒሱ ኣትዩ ወንጌል መስኪሩ ሰባት ከም ዝድሕኑ ገይሩ ብኢዱ ድማ ትእምርትን ተኣምራትን ይግበር። ሃዋርያ ዝበሃል እንታይ ከም ዝኾነ ረእይዎ። ከምኡ ምስ ገበረ ኸኣ ሰባት ዝድሕኑ ኣኪቡ ኸኣ ማሕበር ዝተክል፣ ማሕበር ተኺሉ ኸኣ መዋቕር ዘለዋ ሽማግለታት ዝሸይም ስርዓት ኣትሒዙ ነታ ማሕበር ከኣ እንደገና ናብቲ ዝቕጽል ቦታ ዝሓልፍ ኣገልጋሊ እዩ። ወንጌላዊ ግን ከምኡ ኣይኮነን። ወንጌላዊ እናዞረ እዩ ዘገልግል። ብዛዕባ ጎይታ ይምስክር፣ ሰባት ምስ ተቐበሉን ምስ ኣመኑን ክሓዲዎም እዩ ዝኸይድ። ኣይ ኦርጋናይዝ ኣይገብሮም፣ ኣይጥርንፎም፣ መዋቕር ኣየትሕዞም፣ ሽማግለ ይሸይም። እናኸድካ ምምስካር ወንጌል፣ ኣእሚንካ ነቲ እናነገርካ፣ ተኣምራት እናገበርካ፣ እናኸደ፣ እናኸደ ከምቲ ናይ ፊልጶስ ወንጌላዊ ኣብ ሰማርያ ኣገልጊሉ ጸኒሑ፣ ሰማርያ ካብ እንታይ ትኹን ብድሕረይ ብዝብል ሓሳብ ዘይብሉ፣ ካብ ሰማርያ ወጺኡ ኸኣ ንስሉብ ኢትዮጵያዊ መንገዲ ረኺቡ፣ ንዕኡ ኸኣ ምስ ኣገልገሎ ኸኣ፣ ካብኡ ኸኣ ኣብ ካልእ ገጹ ዝኸይድ ኣገልግሎት ናይ ወንጌላዊ ከመይ ከም ዝመስል ካብኡ ኢና እቲ መትከል ንቐድሖ። ሕጂ ሃዋርያ ጳውሎስ ካብ መጀመርያ ኣትሒዝና ጉዕዝኡ ክንከታተሎ ጸኒሕና ኣለና። ቀዳማይ ጉዕዞ ሃዋርያ ጳውሎስ ርኢና፣ ካልኣይ ጉዕዞ ሃዋርያ ጳውሎስ ርኢና፣ ሕጂ ብሳልሳይ ጉዕዞ ካብ ምዕራፍ 18 ጀሚርና ሳልሳይ ጉዕዝኡ እናረኣና ኢና። ሕጂ ኣብ ኤፌሶን ኣገልጊሉ ድማ፣ ኤፌሶን 2 ዓመት፣ 3 ዓመት ኣብ ኤፌሶን ጸኒሑ ኣገልጊሉ፣ እታ ማሕበር ተሰሪታን ተተኺላን ኩሉ ነገር ኮይኑ፣ ሕጂ ኸኣ ናይ ኤፌሶን ኣገልግሎቱ ወዲኡ ክኸይድ ተበጊሱ ከም ዘሎ ኢና ንርኢ። ስለዚ ሃዋርያነት ጽውዓ ዘለዎም ሰባት ኣብ ሓደ ቦታ ተሓጺሮም ዝቕመጡ ከም ዘይኮኑ ሓዝዎ። እናዞሩ እዮም ዘገልግሉ። ስለዚ ሃዋርያ ጳውሎስ ኣገልግሎቱ ኣብ ኤፌሶን ስለ ዝወደአ ንኤፌሶን ሓዲጉ ናብ ካልእ ቦታ ክኸይድ ምሕሳቡ ንቡር እዩ። ከተማ ኤፌሶን ሓዲጉ ድማ መገዱ ናብ የሩሳሌም ገጹ ኣቢሉ ከም ዘቕንዐ ቅዱስ ሉቃስ ኣዘንትዩልና ኣሎ። እቲ መገዱ ንየሩሳሌም ግና ብመቄዶንያን ብኣካያን ኣቢሉ እምበር ብቐጥታ ናብ የሩሳሌም ከም ዘይከደ ይነግረና። እቲ ሓሳቡ ንየሩሳሌም ክኸይድ እናበለስ ቅድም ግን ናብ ሜሶዶንያን ናብ ኣካያን ክኸይድ እዩ መዲቡ። ነቕልበሉ፣ እዚ ናብ መቄዶንያን ኣካያን መገዱ ንጳውሎስ መዲብዎ ዘሎ ኣንጻር እቲ መገዱ ናብ የሩሳሌም እዩ። እንጂ ናብ ኣካያ ክኸይድ ከሎ፣ ናብ መቄዶንያ ክኸይድ ከሎ፣ መቄዶንያ ንኤውሮጳ ገጹ፣ ናብ ግሪክ ገጹ እዩ። ሕጂ ኣብ እስያ፣ ኤፌሶን ኣብ እስያ እያ ዘላ፣ ኣብ ንእሽተይ እስያ። ካብ እስያ ናብ መቄዶንያ ቅድም ክኸይድ ከሎ ርኢናዮ ኣለና። ሓደ ዓብዪ ባሕሪ ኣሎ። ንምዕራብ ገጹ እዩ ዝኸይድ። ዓቢ ባሕሪ ኣጌና ዝበሃል 100 ማይል ዝርሕቀቱ፣ ንዕኡ ሰጊሩ እዩ ናብ መቄዶንያ፣ ማለት ናብ በዓል ፊልጲ፣ ናብ በዓል ተሰሎንቄ ዝኸይድ ዘሎ። ናብ ኣካያ ክብል ከሎ ኸኣ ብግሪክ ገይሩ፣ ብኣቴንስ ገይሩ ናብ ቆሮንቶስ። ኣካያ ኸኣ ቆሮንቶስ ዘላቶ እዩ። የሩሳሌም ከኣ ኣንጻር ሳውዝ፣ ደቡባዊ ምብራቕ እያ ዘላ። ስለዚ ካብ ኤፌሶን ኣክንዲ ተመሊሱ ናብ የሩሳሌም ዝኸይድ፣ ቅድም ናብ መቄዶንያን ኣካያን ክኸይድ እዩ መዲቡ እዩ ዝብለና ዘሎ። ኣንጻር ዝኾነ መገዲ እዩ። ንየሩሳሌም ክኸይድ ናብ መቄዶንያ ንድሕሪት ክምለስ ኣየድልዮን እዩ ዝነበረ። ንመቄዶንያን ኣካያን ክኸይድ ግዲ ዝኾነሉ ምኽንያት ግና ኣሎ። ንሱ ኸኣ ሃለዋት እተን ዝተኸለን ሰበኻ ማሕበራት መቄዶንያን ኣካያን ደሃየን ክገብር፣ በቲ እተዋህቦ ጸጋ ከጽንዐንን ከፋጥነንን፣ ኣንድነተን ሓልየን ኣገልግሎተን ክምልኣ ክምዕደንን ከይኮነ ኣይተርፍን እዩ። እዚ ሓቂ እዚ ድማ ነቲ ዝሓለፈ ኣገልግሎት ሃዋርያ ጳውሎስ ብምርኣይ ኢና ክንግንዘቦ ንኽእል። ሃዋርያ ጳውሎስ ኣብ ኩሉ ዘመን ኣገልግሎቱ ናብተን ቅድም ዝተኸለንን ዘገልገለንን ማሕበራት ተመሊሱ ኸይዱ የጽንዐንን የጸናንዐንን የፋጥነንን ይምዕደንን ነበረ። ስለዚ እዚ ነገር እዚ ይገብር ከም ዝነበረ መርኣይ ክኾነና ገለ ጥቕስታት ከነንብብ ደስ ይብለኒ። ኣብ ግብረ ሃዋርያት ምዕራፍ 18 ጥቕሲ 23 ከምዚ ይብል፣ ሓያሎ መዓልቲ ኣብኣ ምስ ቀነየ ኸኣ፣ ካብኣ ተበጊሱ ንኹሎም ደቂ መዛሙርቲ እናጽንዐ፣ ካብ ኣንጾክያ ማለት እዩ። ካብ ኣንጾክያ ተበጊሱ ንኹሎም ደቂ መዛሙርቲ እናጽንዐ እናኸደ፣ ነተን ዝተኸለለን ማሕበራት ዘለዉ ደቂ መዛሙርቲ እናጽንዐ፣ እናመሃረ፣ ኣጆኹም እናበለ፣ ኣብ ሃገር ገላትያን ፍርግያን በብተራ ዞረ ኢሉና ኣሎ። ምዕራፍ 18 ዝሓለፈ ርኢናዮ ኣለና። እዚኣተን ኣብ ከባቢ ቱርኪ ዝርከባ ቤተ ክርስቲያናት እየን፣ ገላትያን ፍርግያን ጥቓን ጥቓን እየን። ኣብአን እናተመላለሰ ኣብ ገላትያ ብዙሓት ማሕበራት እየን ተተኺለን ነይረን። ኣብኡ እናዞረ ነተን ማሕበራት ተመሊሱ ነተን ዝተኸለን ከም ዘጽንዐን ይነግረና። ኣብ ካልእ ቦታ ኸዓ ንድሕሪት ተመሊስና ኣብ ግብረ ሃዋርያት ምዕራፍ 15 ጥቕሲ 36 እንተኸይድና ኸዓ ድሕሪ ሓያሎ መዓልቲ ጳውሎስ ንባርናባስ ንዓ ንመለስ እሞ ኣብተን ቃል ጎይታ ዝመሃርናለን ዘበላ ከተማታት ነቶም ኣሕዋት ንብጻሓዮም፣ ከመይ ኢሎም ከም ዘለዉ ኸዓ ንረኣዮም በሎ። እዚ ኣገልግሎት ጳውሎስ ዝገብሮ ዝነበረ እዩ። ምስ ተኸለን እንደገና ተመሊሱ ይርእየን ነይሩ እዩ። ተመሊሱ የጽንዐን፣ ተመሊሱ የተባብዐን፣ ንጹርነት ናይ እምነት ክህልወን እናመሃረ ክትከላ ብግዜ ፈተና ክጸንዓ ከይዱ የጸናንዐንን የጽንዐንን የበርትዐንን ከም ዝነበረ ይነግረና። እንድሕር ምልስ ኢልና ኣብ ግብረ ሃዋርያት ምዕራፍ 14 ኣብቲ ቀዳማይ ጉዕዞ እውን ካብ ጥቕሲ 21 ጀሚርና ክንሪኦ ከለና ስጋዕ ጥቕሲ 26 ኣብታ ከተማ እቲኣ ድማ ወንጌል እናሰበኹ ብዙሓት ደቂ መዛሙርቲ ምስ ገበሩ ናብ ልስጥራ ናብ ኢቆንዩም ንድሕሪት እዮም ዝምለሱ ዘለዉ። ናብ ኣንጾኪያ ናይ ጲስድያ ተመልሱ። ነፍሲ እቶም ደቂ መዛሙርቲ ኣጸናንዑ። ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እናበሉ ኸዓ ኣብ እምነት ኪጸንዑ ይምዕድዎም ነበሩ። ኣብ መማሕበሩ ሽማግለታት ምስ ሓረዩሎም ድማ ብጾምን ብጸሎትን ናብቲ ብኡ ዝኣመኑ ጎይታ ኣማዕቆብዎም። ብጲስድያ ሓሊፎም ናብ ጶሞፊልያ መጹ። ቅድም ዝኸድዎ ክሰብኩ ከለዉ ዝሰበኹሉ ደቂ መዛሙርቲ ዝገበሩሉ ማሕበር ዝተኸልሉ ቦታታት እዩ ዝኹሉ። ተመሊሶም ከዓ ናብኡ ይኸዱ ኣለዉ። ንኹለን እተን ዝተኸልወን ማሕበራት እናዞሩ የገልግልወን ከም ዝነበሩ ኢና ንርኢ። ድሕሪኡ ናብ ጶሞፊልያ መጹ ምስ በለ ኣብ ጴርጌ ነቲ ቃል ምስ ነገሩ፣ ጴርጌ ናብ ዝገጾም ክኸዱ ከለዉ ሰጊሮማ ክምለሱ ከለዉ እውን ንኹለን እናጽንዐ ግን ኣብ ጴርጌ ምስ ተመልሰ ቃል እግዚኣብሔር ከም ዝሰበኸ ይነግረና። ኣብ ኣጣልያ ወረዱ። ካብኡ ኸዓ ናብታ ነቲ ዝጸውዖም ዕዮ ኣብኡ ንጸጋ ኣምላኽ ዘማሕጸንዎም ኣንጾኪያ ብመርከብ ተሳገሩ ኢሉ ይነግረና። ስለዚ ሃዋርያ ጳውሎስ እዚ ዓይነት ልምዲ ከም ዝነበሮ ነተን ዝተኸለን ማሕበራት ተመሊሱ እናመጸ የጽንዐን ስለ ዝነበረ ሕጂ ቅድሚ ናብ ኢየሩሳሌም ምኻዱ ናብ መሴዶንያ፣ ናብ መቄዶንያ፣ ናብ ፊልጲ፣ ናብ ተሰሎንቄ፣ ናብ ቤርያ፣ ናብ ኣቴንስ፣ ናብ ቆሮንቶስ፣ ናብዚኣተን ተመሊሱ ክኸይድ ዝመደበ ምእንቲ ከጽንዐንን ምእንቲ ከበርትዐንን ምእንቲ ከፋጥኖምን ከም ዝኾነ እቲ ሓደ ምኽንያት እዚ እዩ። ንኢየሩሳሌም ክኸይድ ዝግብኦስ ኣንጻር ዝኸደሉ ምኽንያት ንሱ እዩ። ስለዚ ናብ መቄዶንያን ኣካያን ክኸይድ ግዲ ዝኾኖ ሓደ ምኽንያት ነተን ማሕበራት መንፈሳዊ ጸጋ ክመቕለን እዩ። እቲ ካልኣይ ኣብዚ ተነጊሩና ዘሎ ንመቄዶንያን ንኣካያን ክሓልፍ ዝገበሮ ኣውራ ምኽንያት ከኣ ነታ ኣብ ኢየሩሳሌም ዘላ ማሕበር ሓገዝ ዝኸውን ገንዘብ ንምእካብ እዩ። እቶም ኣብ ኢየሩሳሌም ዝነብሩ ዝነበሩ ኣመንቲ ጎይታ መብዛሕትኦም ድኻታትን ስኡናትን እዮም ዝነበሩ። ንዕኦም ዝኸውን ሓገዝ ምእንቲ ክእክብ እዩ ካብ እስያ ንድሕሪት ገጹ ናብ መሴዶንያ፣ ናብ ኣካያ፣ ናብ ኤውሮጳ ኣቢሉ ክሓልፍ ዝደለየ። እዚ ምኽንያት እዚ ከም ዝኾነ ከኣ ኣብታ ናብ ቅዱሳን ሮሜ ዝጸሓፋ መልእኽቱ ገሊጽዎ ኣሎ። ኣብ ሮሜ ምዕራፍ 15 ካብ ጥቕሲ 25 ክሳዕ ጥቕሲ 27 ነጊሩና ኣሎ። ክብሪ ንኣምላኽ ይኹን። እቲ ሰዓትና ከመይ ጥቕልል ኢሉ ኸይዱ። ብሰዓት ስለ ንግደብ ኣብዚኣ ደው ከብል እየ። እግዚኣብሔር ይባርኽኩም። እቲ ሓይሊ ቃል ኣምላኽ ማዕረ ክንደይ ብርቱዕ ከም ዝኾነ ንሓዞ። ናይ ሃዋርያ ጳውሎስ ጉዕዞ ኸኣ ኣብቲ ዝመጽእ ቀስ ኢልና ክንሪኦ ኢና። ሎሚ ክንሕዞ ዝደሊ ንሕና ጨው ምድሪ ኢና። ንሕና ብርሃን ዓለም ኢና። ጨውና ኣብ ምድሪ ክግለጽ፣ ብርሃንና ኣብ ምድሪ ክግለጽ፣ ከም ኣብ በረኽቲ እተሰቕለት ከተማ ኮይንና ብርሃንና ከነብርህ እግዚኣብሄር ይደልየና እዩ። ብዕላማ ኢና ኣብዛ ምድሪ እዚኣ ዘሎና። መምስ ደሓንና ንሰማይ ምቖለበና ነይሩ እግዚኣብሄር። ኣድሒኑ፣ ሓጺቡ፣ ኣጽርዩ፣ ሓይሉ ኣዕጢቑ፣ ጸጋ መንፈስ ቅዱስ ሂቡ፣ ፍልጠት ቃሉ ሂቡ ኣብዚ ምድሪ ክንጸንሕ ዝገበረና ብምኽንያት እዩ። ኣብዛ ምድሪ ጨው ምእንቲ ክንከውን፣ ኣብዛ ምድሪ ብርሃን ምእንቲ ክንከውን፣ ብዘይ ብኣና ምድሪ ትምሽምሽ እያ። ብዘይ ብኣና ምድሪ ክትበላሾ እያ። ብዘይ ብኣና ሰይጣን ባህ ኢልዎ ክዕንድር እዩ። መዕገቲ ሰይጣንን መዕገቲ ሓጢኣትን ክንከውን እዩ እግዚኣብሄር ብርሃኑ ሂቡ ኣብዛ ምድሪ ኣቑምና ዘሎ። ዘመንና ተወዲኡ ክሳዕ ንሓልፍ ዕድል ኣይንህቦን ኢና ንሰይጣን። ክንነግር ኢና እቲ ቃል ኣምላኽ፣ ክንጽሊ ኢና፣ ብርሃን ክንከውን ኢና፣ ንሰይጣን ክንቃለሶ ኢና፣ ንሓጢኣት ክንቃለሶ ኢና፣ ንጸልማት ክንቃለሶ ኢና ብስም እግዚኣብሄር፣ ብሓይሊ ቃሉ፣ ብሓይሊ መንፈሱ፣ ብሓይሊ ጸጉ ክንቃለሶ ኢና። ከምቲ ቤተ ክርስቲያን እናጠሓሰት መጽያ ዝበልናዮ ንሕና ኸኣ እናጠሓስና ነቲ ዝመጽእ ዘሎ ወለዶ ገለ ገዲፍና፣ ናይ ኣምላኽ ዝኾነ ነገር ገዲፍና ክንከይድ ኢና። ክብሪ ንኣምላኽ ይኹን። ኣይንረስዕ ብርሃን ዓለም ምዃንና፣ ኣይንረስዕ ጨው ምድሪ ምዃንና። እግዚኣብሔር ከኣ ብጸጉ ክድግፈና እዩ። ክብሪ ንኣምላኽ ይኹን። ኣብዚኣ ሓጻር ጸሎት ክንጽሊ ኢና እሞ ኣገልግሎትና ክንዓጹ ኢና። ኩላና ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። ጎይታ፣ ደገ ቃልካ ስለ ዝኸፈትካልና ነኽብረካ። ብቓልካ ጌርካ ኩሉ ግዜ ስለ ትዛረበና፣ ንልብና ንውሽጥና ብቓልካ ስለ ተስምዖ፣ ብቓልካ ጌርካ ብርሃን ሂብካ ስለ ትመርሓና፣ መራሒ ክኾነና ቃልካ ስለ ዝሃብካና እግዚኣብሔር ኣምላኽና ክብሪ ንበካ። ጎይታ፣ ከይንርስዖ ኣብዛ ምድሪ እዚኣ ብርሃን ምዃንና ክንዝክር፣ ጨው ምዃንና ክንዝክር፣ ብርሃንና እናደመቐ ክኸይድ፣ ነቲ ቃልካስ ብኣኻይዳና ክንስልሞ እግዚኣብሔር ክትረድኣና ብስም ኢየሱስ ክርስቶስ ንጽሊ ኣሎና። ጎይታ፣ ኩሉ ክብሪ ንኣኻ ይኹን። ክሳዕ እዚ እዋን እዚ ዝረዳእካና ንስኻ ኢኻ፣ ምስጋና ንኣኻ ንበካ። ሕጂ ድማ ኣገልግሎትና ወዲእና ክንከይድ ተበጊስና ኣለና እሞ መገድና ንስኻ ሕለፎ። ካብ ክፉእ ዘበለ ኩሉ ሰውረና። ብሰላምን ብደሓንን ንቤትና ምለሰና። ቤትና ኸኣ ቤት ሰላም ግበረልና። ቤት ጸሎት፣ ቤት ጽድቂ፣ መንፈስ ቅዱስ ዘለዎ ቤት ይኹነልና። ኩሉ ክብሪ ንኣኻ ንበካ። ምሸትና ኩሉ ብኣኻ ይጥዓም። ጎይታና ተመስገን ብሽም የሱስ። ኣሜን። ጸጋ ጎይታናን መድሓኒናን የሱስ ክርስቶስ ምስ ኩልኻትኩም ይኹን።